ሰላም ተኸታተልቲ ናይዛ ቻነል ናይሎም ማዓንቲ ትምህርትና ድማ ማች ቨርሰስ ሜኒ ፍልሊ ኣብ መንጎ ዘን ክልተ ቃላት ክርኢና ብቀዳምነት እዚአን ክልቲአን ማች ከምኡ ድማ ሜኒ ኣብ ትግርኛ ሓደ ዓይነት ትርጉም ኣለዎ ንሱ ከዓ ብዝሒ ብዝብል ይትርጎማ but they are used differently in grammar ኣብ grammar ግን ወይ ድማ ኣብ ሰዋሱ እቲ ዩዘጅ ናተን ይፈላለይ ማለት ስለዚ እንታይ ትፍልሊ መዓስ በከመይ እንጥቀመለን ክርኢና ማለት እንታይ ያላትና what is the difference between much and many ፍልሊ ኣብ መንጎ ማችን ሜኒን እንታይ እዩ ንብላለና ኦኬ እቲ ኣመልስ ብዝላትና much is used with uncountable nouns ታይኑላልና is much ዝበሃል ምስ uncountable nouns ንጥቀመሉ ንብላለና ሕጂ uncountable nouns ዝበሃሉ በዓል መን ተተባሂልና uncountable ማለት first of all ክንቆጽሮ ዘይንኽእል ማለት እዩ ክንቆጽሮ ዘይንኽእል ንኣብነት ሽኮር ተይልና ሓደ ሽኮር ክልተ ሽኮር ኢና ክንቆጽሮ ይንኽእልና ሩዝ ሓደ ሩዝ ክልተ ሩዝ እንዳበልና ክንቆጽሮ ኣይንኽእልና ማለት እዩ ከምኡ ድማ ገንዘብ ሓደ ገንዘብ ክልተ ገንዘብ ኣይንብልና ከምኡን ታይም ግዜ ማለት እዩ ሓደ ግዜ ክልተ ግዜ እንዳበልና ኣይንቆጽሮን ኢና ስለዚ ከምዚኦም ዝኣመሰሉ ናውንስ ወይ ድማ ኣስማት እንታይ ይባሃሉ uncountable nouns ይባሃሉ ማለት እዩ ስለዚ with uncountable nouns we use much on the other hand በአንጻሩ ከዓ many is used with countable nouns many ከዓ ምስ countable nouns ንጥቀመሉ ንብላለና countable nouns በሃሉ ከበዓል መን ተተባሂልና ከዓ ሓደ ክልተ ኢልና ክንቆጽሮም ንኽእል ንኣብነት ጣውላ ሓደ ጣውላ ክልተ ጣውላ ሰለስተ ጣውላ ክንብል ንኽእል መኪና ተይልና ሓደ መኪና ክልተ መኪና ሰለስተ መኪና የዕሩኽ ተይልና ሓደ ዓርኪ ክልተ ዕሩኽ ሰለስተ ዕሩኽ እንዳበልና ክንቆጽሮም ንኽእል ማለት እዩ ስለዚ is much ምስ uncountable nouns ንጥቀመሉ and many ከዓ with countable nouns ንጥቀመሉ ማለት እዩ ስለዚ ንጽርት ክትኮነልና example ወይ ድማ ኣብነት ክርኢና ኦኬ እንታይ ያልና ኣሎ ብዚኣ fill in the blanks with much or many ሕቶታት ኣለዋና ወይ much ዲና ወይ many ኢና ክንጥቀም ኣብዘን ሕቶታት ክርኢና ማለት እዩ ቀዳመይቲ እንታይ ያላትና how dash cups of coffee do you drink daily እንታይ ያልና ለና ብዚኣ how dash cups of coffee do you drink daily daily ማለት መዓልታዊ ማለት እዩ cups of coffee ከዓ ኩባያ ቡን ማለት እዩ ሕጂ ኣብዚኣ እንታይ ያልና ለና ኣብዛ ቀዳመይቲ ኣብ መዓልቲ ክንደይ ኩባያ ቡን ትሰቲ ንብላለና ማለት ክንብል ደሊና ኣለና ማለት እዩ ስለዚ cups of coffee countable nouns ዲ ወይስ uncountable nouns ክንቆጽሮ ንኽእል ዲናስ ወይ ድማ ክንቆጽሮ ዘይንኽእል ኢና ስለዚ cups of coffee እንታይ እዩ countable nouns እዩ ሓደ ኩባያ ክልተ ኩባያ ሰለስተ ኩባያ ክንብል ንኽእል ኢና ማለት እዩ ስለዚ with countable nouns ከዓ እንታይ ኢና ንጥቀም many ንጥቀም ማለት ስለዚ እንታይ ንብል ኣብዚኣ how many cups of coffee do you drink daily ንብል ማለት እዩ ካልአይቲ I don't have dash money ኣነ ገንዘብ የብለይን ንብላልና I don't have dash money ኣነ ብዙሕ ገንዘብ የብለይን ክንብል ደሊና ኣለና ማለት እዩ I don't have dash money ኣነ ብዙሕ ገንዘብ የብለይን ክንብል ተደሊና ከዓ much ዲና ክንጥቀምስ ወይ many ኣበይና ቀዳመይቲ ንርኢ ኣብዛ ናውን ታናውን ከዓ እንታይ money money ሁሉ ግዜ it's one of the uncountable nouns ሓደ ካብቶም ክንቆጽሮም ዘይንኽእል ናውንስ እዩ ሓደ ገንዘብ ክልተ ገንዘብ ኣይንብልና ስለዚ እንታይ ንብል ምስ uncountable nouns ከዓ እንታይ ኢና ንጥቀም much ንጥቀም ማለት እዩ ስለዚ እንታይ ንብል I don't have much money ኣነ ብዙሕ ገንዘብ የብለይን ይብል ኣለኹ ማለት እዩ ሳልሰይቲ she has dash friends ንሳ ብዙሓት መሓዙት ወይ ድማ የዕሩኽ ኣለዋ ክንብል ተደሊና ከዓ እንታይ ንብል friends እንታይ it's countable nouns
ሓደ ዓርኪ ክልተ ዓርኪ ሰለስተ ዓርኪ ክንብል ንኽእል ኢና ስለዚ with countable nouns ከዓ እንታይ ንጥቀም many ንጥቀም ማለት እዩ she has many friends ንብል ማለት እዩ ራብዒቲ how dash water do you drink እዚኣ ከዓ እታ ናውን እንታይ እያ water ማለት እዩ ማይ ክንደይ ማይ ትሰቲ ክንብል ኢና ማለት እዩ ማይ ክንቆፅሮ ኣይንኽእል ኢና ስለዚ ምስ ክንቆፅሮም ዘይንኽእል ከዓ እንታይ ኢና ንብል ማች ንጥቀም ማለት እዩ how much water do you drink ክንደይ ማይ ትሰቲ ኢልና ያለና ማለት እዩ ሓምሸይቲ how dash books do you have books ያ ዘላትና ብዚኣ እታ ናውን እንታይ ኢልና ኣለና ማለት እዩ እዚኣ ብምልእታ ክንደይ መጽሓፍቲ ኣለካ ክንብል ኢና ኣለና ማለት እዩ መጽሓፍቲ ክንቆፅሮ ንኽእል ኢና ሓደ መጽሓፍ ክልተ መጽሓፍ ሰለስተ መጽሓፍ ስለዚ ምስ ክንቆፅሮም ንኽእል ከዓ እንታይ ኢና ንጥቀም many how many books do you have ንብል ማለት እዩ ሻድሸይቲ there aren't dash cars on the road እንታይ ንብል ኣለና ብዚኣ ከዓ ኣብዚ ፅርግያ ብዙሓት መኻይን የለዋን ክንብል ኢና ኣለና ማለት እዩ እታ ናውን እንታይ እያ ካርስ ከዓ ክንቆፅረ ንኽእል ኢና ሓንቲ መኪና ክልተ መኪና ምስ ክንቆፅሮ ንኽእል ከዓ many ንጥቀም ማለት እዩ there aren't many cars on the road ንብል ማለት እዩ ሻውዒቲ we don't have time ንሕና ብዙሕ ግዜ የብልናን ክንብል ኢና ኣለና ማለት እዩ time ከምቲ ዝበልክዎ it's one of the uncountable nouns ምስቶም ክንቆፅሮም ዘይንኽእል ማለት እዩ ስለዚ ምስ ክንቆፅሮም ዘይንኽእል ከዓ much ንጥቀም ማለት እዩ we don't have much time ብዙሕ ግዜ የብልናን ንብል ኣለና ማለት እዩ number 8 how dash students are in the class ያ ምልክት ተላትና how dash students are in the class ኣብቲ ክፍሊ ክንደይ ተማሃሮ ኣለዉ ንብል ኣለና ማለት እዩ ስለዚ students countable nouns እዩ ምስ countable nouns ከዓ many ንጥቀም ማለት እዩ how many students are in the class ኣብቲ ክፍሊ ክንደይ ተማሃሮ ኣለዉ ንብል ኣለና ማለት እዩ ስለዚ ሎማዓንቲ ትምህርትና እንታይ ነይሩ much versus many ማለት እዩ ሲሚላር ተመሳሰልቲን ግን ኣብ ግራመር ግን እቲ ኣጠቃቅመን ይፈላለዩ ማለት እዩ ስለዚ much ምስ ክንቆፅሮ ዘይንኽእል many ከዓ ምስ ክንቆፅሮ ንኽእል ሓደ ክልተ ኢልና ንጥቀመሉ ማለት እዩ so thank you for watching ናይ ሎማዓንቲ ትምህርትና እዚኣ ትመስል see you in my next video